إن الحمد لله نحمده ونستعينه ونستغفره، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له، وأشهد أن لا إله إلا الله وحده لا شريك له، وأن محمدا عبده ورسوله. أما بعد، السلام عليكم ورحمة الله وبركاته. ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ቅሰት ሙሳ መበል ሻብዓይ ክፋል ወይ ሻብዓይ ፓርት ክንቅጽል ኢና። ጠጠው ኣቢልናዮ ዝነበረና ከኣኒ ኣብ ሙሳ ዓለይሂ ሰላም ንጓል ሹዐይብ 10 ዓመት ሰሪሑ ማህሪ ከፊሉላ፣ ተመርዒዋ ማለት እዩ። ድሕሪኡ እቲ ኩነታት ናይ በዓል ግብጺ ደሓን ምስ ኮነ፣ ሰላም ምስ ኮነ፣ ምስ ሰምዐ ማለት እዩ፣ ምስ ፈለጠ፣ ወሲኑ ንክኸይድ፣ ንግብጺ ገጹ ክኸይድ ማለት ወሲኑ ንክገይሽ። ምኽንያቱ ኣብኡ ኣዲኡ፣ ሓፍቱ፣ ሓዉ ገዲፍዎም ዝመጹ ስለ ዘለዉ ንዓኣቶም ንክሪኦም ንክኸይድ ሓሲቡ ማለት እዩ። ቁርኣን እንታይ ኢሉና ማለት እዩ? ኣብ ሱረት ኣልቀሰስ፣ فلما قضى موسى الأجل وسار بأهله፣ እቲ መዓልቲ ምስ ኣኸለ ምስ ወደኤ ማለት እዩ። سار بأهله ከይዱ ምስ ቤተሰቡ ማለት እዩ። ቤተሰቡ ከዓ ያው ተመርዒዋ ሰበይቱ ኮይና ጓል ሹዐይብ፣ ንምስሪ ገጹ ንክገይሽ ወሲኑ ኣብ መንገዲ እንዳኸዱ ከለዉ ማለት እዮም፣ ምስ ሰበይቱ ኣብ መንገዲ ጠፊእዎም። يعني سار في الطريق، ذهب نحو مصر، وفي الطريق نحو مصر مع زوجته ضاع وما عرف أين الطريق، وبدأ يبحث عن أي خبر، كما حاول أن يشعل النار فما استطاع. يعني ኣብቲ መንገዲ ንምስሪ እንዳኸደ ከሎ ማለት እዩ፣ ሰበይቱ ሒዝዋ፣ ጠፊእዎ መንገዲ፣ ሕጂ ዝገብሮ ጠፊእዎ፣ ብጣዕሚ ጸልማት ኮይኑ፣ ሓዊ ክውልዕ ፈቲኑ፣ ብጣዕሚ ከዓ ሽዕኡ ኣጋጣሚ፣ يعني ሓይለኛ ዝኾነ ቁሪ ነይሩ ማለት እዩ። يعني ليلة باردة، يعني ወላ ሓንቲ ምስኡ ከዓ ሓዊ ዘቃጽለሉ መወልዒ ወላ ገለ ኣይነበሮን ማለት እዩ። እንታይ ክገብር ጀሚሩ? ክደሊ ጀሚሩ ማለት። فبدأ يبحث، يقول الله تعالى، وهل أتاك حديث موسى إذ رأى نارا، ኣብ ጣሃ 8 ኣያ 9 ማለት እዩ። ኣላህ ስብሓን ወተዓላ ይገልጽ ከምኡ ኢሉ፣ وهل أتاك حديث موسى إذ رأى نارا فقال لأهله امكثوا إني آنست نارا لعلي آتيكم منها بقبس أو أجد على النار هدى. يعني ኣብቲ ጎቦ ማለት እዩ፣ ኣብ ማዕዶ እንታይ ሪኡ? رأى من بعيد على الجبل، في أعلى الجبل، ኣብቲ ዓቢ ጎቦ ሲ፣ ኣብቲ ላዕሊ ሲ ሓዊ ዝመስል ነገር ሪኡ ማለት እዩ። ድሕሪኡ ሓዊ ስለ ዘድልዮ ዘሎ ከዓኒ በቃ ጽንሕኒ ኢሉ ማለት ንሱ ከይዱ፣ هو محتاج إلى النار حتى يرى الطريق፣ ምኽንያቱ መንገዲ ክርእይዎ ኣይከኣሉን፣ ብጣዕሚ ጸልሚትዎም ማለት እዮም። ወደሓር ከዓ ሰበይቱ ብጣዕሚ ስለ ዝቆረራ ንዓ ከዓ ከሙቃ ሓዊ ክውልዕ ደልዩ ማለት እዩ። كانت ليلة باردة ومظلمة، يعني ጸልማት ነይሩ፣ ቁሪ ነይሩ፣ وضاع فيها، فهو تقدير الله سبحانه وتعالى هو الذي ضيعه وهو الذي جعلها باردة وجعلها مظلمة حتى يعطيه النبوة. سبحان الله። እዚኣ መዓልቲ እሳሲ፣ እታ ለይቲ ንሳ ኣላህ ስብሓን ወተዓላ ቁሪ ገይርዋ፣ ኣላህ ስብሓን ወተዓላ ጸልማት ገይርዋ፣ ኣላህ ስብሓን ወተዓላ ኣጥፊእዎ ንዕኡ ምስ ሰበይቱ፣ ባዕሉ ብተቅዲር ምን ኣላህ ስብሓን ወተዓላ ኩን ፈየኩን ኢሉ ከምኡ ገይርዎ። ምኽንያቱ ኣብዛ ሰዓት እዚኣ እዩ ሓላፍነት ከም ነቢ ኮይኑ ንኽወሃብ ማለት እዩ። ስለዚ إذ رأى نارا፣ እንታይ ገይሩ ማለት እዩ? إذ رأى نارا فقال لأهله امكثوا، يعني ሓዊ ስለ ዝረኣየ ኣብቲ ማዕዶ ጎቦ ማለት እዩ፣ ኣብዚ ጽንሕኒ ኢልዋ ማለት እዩ። اجلسوا هنا، يعني ምኽንያቱ ንሳ ክትድይብ ኣይትኽእልን፣ ከማን ጥንስቲ እያ ነይራ፣ ንጎቦ ንላዕሊ ክትድይብ ስለ ዘይትኽእል ኣብዚ ጽንሕኒ ኢልዋ። اجلسوا هنا صعود، يعني ጎቦ ምድያብሲ ቀሊል ነገር ስለ ዘይኮነ ንዓ ጽንሒ ኢልዋ ማለት እዩ። في ذلك الوقت اجلسوا هنا ኣብዚ ኢልዋ፣ إني آنست نارا لعلي آتيكم بقبس، يعني ሪኤ ኣለኹ ሓዊ ኣብቲ ማዕዶ እሞ ምናልባት ንዝጠቕመና ሓዊ ሒዘ ክመጽእ፣ በቲ መሞቂ በቲ ከዓ መንገዲ መርኣይ ማለት እዩ። آتي بنار نهتدي بها، وفي آية أخرى፣ ኣብ ካልእ ኣያ ከዓኒ ኣብ ሱረት ኣልቀሰስ ማለት እዩ፣ ኣብ ኣያ 29፣ بخبر، ካብ መጀመርታ لعلي آتيكم بخبر منها بخبر أو جذوة من النار لعلكم تصطلون ኢሉ ኣብዚ ኣያ እዚ ከዓኒ፣ እንታይ تصطلون ማለት ከዓ تدفؤون بالنار፣ ያዕኒ ሙቐት ክገብረልኩም ማለት ክሟሙቑ ማለት እዮም። أو أجد على النار هدى፣ ወይ ድማ ኣብ መንገዲ ዝመርሓኒ በቲ ሓዊሲ ምናልባት መንገዲ ተረኸብና ዝብል ሓሳብ ገይሩ ማለት እዩ። على الطريق። فلما أتاها፣ ምስ ከደ ምስ ደየበ ማለት እዩ፣ በፂሑ ናብቲ ጎቦ፣ وصل إلى النار وإذا مشهد عجيب፣ ያዕኒ ምስ በፅሐ ናብቲ ጎቦ፣ ናብቲ ሓዊ ዘለዎ ቦታ ምስ በፅሐ ብጣዕሚ ዝገርም ነገር ኣጋጢምዎ ማለት እዩ። ያዕኒ من أعجب المشاهد التي وصفت في القرآن፣ ያዕኒ ካብቲ ዓጂብ ዝኾነ ኣብ ቁርኣን ዝገለጾ መውቅፍ ወይ ኩነታት ወይ ወስፍ ማለት እዩ ክገልጽ፣ ኣብ ቁርኣን ተገሊጹ ማለት እዩ። لم تكن نارا بل كانت نور፣ ሓዊ ኣይኮነን ኣብ ማዕዶ ዝረኣዮ። እንታይ ደኣ እዩ ነይሩ? ኑር እዩ ነይሩ። ሓዊ ዘይኮነ ኑር እዩ ነይሩ። በቃ ብርሃን እዩ ነይሩ። ሕጂ እዚ ብርሃን እዚ ምስ ረኣዮ ካብ ምንታይ እዩ ዝወፅኡ ከዓኒ? نور من شجرة። እዚ ኑር ከዓ እዚ ካብ ኦም እዩ ዝወፅእ። شجرة كبيرة ذات شوك من داخلها نور፣ ያዕኒ እሾኽ ዘለዋ ዓባይ እንታይ ሽሙ ኮይና፣ ኦም ኮይና፣ ግን ውሽጣ ከዓኒ ብርሃን ዘለዋ፣ ኑር ዘለዋ። فتعجب፣ ብጣዕሚ ገሪምዎ ማለት እዩ፣ ተደኒቑ። واقترب من هذه الشجرة፣ ናብታ ኦም ቀሪቡ ማለት እዩ። المنيرة፣ ተብርህ ዘላ ኦም ናብኣ ቀሪቡ። فلما اقترب፣ ያዕኒ قربا شديدا፣ ኣጸቢቑ ምስ ቀረበ ናብኡ ማለት እዩ። يتأمل ما هذه الشجرة المنيرة፣ እንታይ ዓይነት ኦም ደኣ እዚኣ ኢሉ ገሪምዎ። فلما أتاها፣ ምስ በጽሐ ማለት እዩ። بدأ النداء الرباني في أعظم خطاب مباشر بين الإنسان والرب سبحانه لا يدانيه شيء ولا يقاربه شيء። ያዕኒ ኣብኡ ምስ ቀረበ ማለት እዩ፣ ኣላህ ስብሓነ ወተዓላ ጀለ ጀላሉሁ ረብል ዓለሚን ዳይሬክት ንወዲ ሰብ ዝተዛረበሉ ኩነታት ኮይኑ ማለት እዩ። ኺጣብ ናይ ረቢ፣ ዘረባ ናይ ረቢ ዳይሬክት ናብ ሙሳ መፅዩ ማለት እዩ። ያዕኒ ከምቲ ሓታ ረሱል ሰለላሁ ዐለይሂ ወሰለም ኣብ ኢስራእ ወልምዕራጅ ዝደየቦ፣ ምስ ከደ ምስ ደየበ ዘይኮነ፣ ያዕኒ ሙባሽር እዩ ነይሩ። ያዕኒ እቲ ሓደ ዝመስሎ እንድሕር ተባሂሉሲ ልክዕ ከምቲ ናይ ረሱል ሰለላሁ ዐለይሂ ወሰለም ኢስራእ ወልምዕራጅ ምስ ደየበ ንዑ ከምኡ ይመሳሰል ማለት እዩ። ስለዚ ኣላህ ስብሓነ ወተዓላ እንታይ ኢልዎ ኣብ ሱረት ጣሃ ማለት እዩ፣ ኣብ 10ን 11ን ዘሎ ኣያ። ምኽንያቱ ኣብ ቁፅሪ 10፣ إذ رأى نارا فقال لأهله امكثوا إني آنست نارا لعلي آتيكم منها بقبس أو أجد على النار هدى ኢሉ ከይዱ ማለት እዩ። فلما أتاها نودي يا موسى፣ ረቢ ፀዊዕዎ ማለት እዩ። إني أنا ربك فاخلع نعليك إنك بالواد المقدس طوى ኢልዎ። ኣላህ ስብሓነ ወተዓላ ሙባሸረተን ኢልዎ፣ ኣነ ረብኻ እየ፣ ሳእንኻ ኣውፃዮ፣ እዚ ኸዓ ዋዲ ልሙቀደስ ዝበሃል ቦታ እዩ ኢልዎ ማለት እዩ። ደሓር وأنا اخترتك فاستمع لما يوحى፣ ኣነ መሪፀካ ኣለኹ ኢልዎ ኣላህ ስብሓነ ወተዓላ። ዝብለካ ዘለኹ ከዓኒ እዚ ዋሒ፣ فاستمع لما يوحى ትበሃሎ ሓላፍነት ወይ እቲ ዋሒ ስማዕ ተባሂሉ ማለት እዩ። إنني أنا الله لا إله إلا أنا فاعبدني وأقم الصلاة لذكري ኢልዎ። ኣነ ኣላህ ስብሓነ ወተዓላ እየ፣ ኣላሁ ላ ኢላሃ፣ ብጀካይ ኢላህ የለን፣ ኣነ ብጀካይ የለን ኢልዎ። فاعبدني፣ ንዓይ ተገዛኣኒ፣ ንዓይ ኣምልከኒ፣ وأقم الصلاة፣ ሰላት ከዓ ኢቃማ ግበር፣ ስገድ ማለት እዩ። لذكري፣ ብናሃተይ ዚክር፣ ብናሃተይ ሹም ማለት እዩ። إن الساعة آتية أكاد أخفيها لتجزى كل نفس بما تسعى። ያዕኒ ኣላህ ስብሓነ ወተዓላ ሙባሸረተን እዩ ዝሰምዕ ዘሎ። ሕጂ ሙሳ ዘረባ እዚ ሙባሸረተን እዩ ዝሰምዕ ዘሎ። ስለዚ كل نفس بما تسعى فلا يصدنك عنها من لا يؤمن بها واتبع هواه فتردى። ያዕኒ ንስኻ እቲ ናሃትካ ግበር ማለት ተባሂሉ። إن الساعة آتية أكاد أخفيها لتجزى كل نفس بما تسعى فلا يصدنك عنها من لا يؤمن بها واتبع هواه فتردى። ያዕኒ ዳሕራይ ኣላህ ስብሓነ ወተዓላ ከምዚ ኢሉ ምስ ኻጠቦ ማለት እዩ። ያዕኒ فاخلع نعليه፣ እቲ ናሃቱ ሳእኒ ገይርዎ ዝነበረ ኣውፂዎ ማለት እዩ። في وادي يسمى طوى في جبل الطور፣ እቲ ጥዋ ዝበሃል እቲ ጎቦ እሱ ከዓኒ ኣብ ጀበል ጡር ዘሎ ማለት እዩ። ድሕሪኡ ተገዛኣኒ ተባሂሉ ማለት እዩ። تهلك፣ ያዕኒ ነቶም ካልኦት ንረቢ ዘይክተሉ ኣይትከተል፣ ምክንያቱ ንዖም ተተኸቲልካ تهلك። هذا الموقف وصف كذلك في القرآن الكريم بآيات كريمات أخرى. يقول الله سبحانه وتعالى ኣብ ሱረት القصص ከዓኒ ኣብ ኣያ 30 ማለት እዩ። فلما أتاها نودي من شاطئ الوادي الأيمن في البقعة المباركة من الشجرة أن يا موسى إني أنا الله رب العالمين. ያዕኒ ብተፈላለየ ኣያት ኣላህ ስብሓን ወተዓላ እቲ ነፍስ الهدف ማለት እዩ፣ ወይ ድማ ትሕዝትኡ ሓደ ኮይኑ ግን ብተፈላለየ ኣገላልፃ ኣብ ተፈላለየ ሱራ ኣብ ተፈላለየ ኣያ ይሕብረና ማለት እዩ። ያዕኒ ኩለን ኣዘን ኣያት እዚአን ዝገልፃልና ማለት እዩ ኣላህ ስብሓን ወተዓላ መን ምዃኑ ፋሊጥዎ፣ እንታይ ከም ዝደሊ ካብኡ ፋሊጡ ነጊርዎ፣ እንታይ እቲ ዋሒ ነጊርዎ፣ እንታይ እቲ ሓላፍነት ተነጊርዎ፣ እዚ ኩሉ ይሰምዕ ኣሎ ማለት እዩ። ሕጂ ምንም ጠብዓን ሓደ ሰብ ሃንደበት ብከምዚ ዓይነት እዚ ክመፆ ከሎ ክርድኦ ይኽእልን እዩ። ጠብዓን ያዕኒ ብጣዕሚ ዓቢ ሓላፍነት እዩ። ወምስ መን? ያዕኒ ምስ خالق الكون ኣላህ عز وجل مباشرة። ሙሳ ከሊሙላህ እዩ ዝበሃል፣ ምስ ረቢ ተዘራረበ ሙሳ እዩ ማለት እዩ። ከሊሙላህ እንድሕር ተባሂሉ ሙሳ ማለት እዩ። ክዛረብ እንከሎ ኣላህ ስብሓን ወተዓላ مباشرة ክዛረቦ እንከሎ እሞ ኣብ ኣዱንያ ብጣዕሚ ዓቢ ነገር ማለት እዩ። ስለዚ እንታይ ኢልዎ ድሕሪኡ ቀፂሉ ኣላህ ስብሓን ወተዓላ ኣብ ሱረት ጣሃ፣ وما تلك بيمينك يا موسى ኢልዎ። እንታይ ኢኻ ኣብታ ኢድካ ሒዝካያ ዘለኻ፣ ብየማነይቲ ኢድካ ሒዝካያ ዘለኻስ እንታይ እያ ኢልዎ። وطبعا ኣላህ ስብሓን ወተዓላ ፈልጥ እዩ፣ ጠፊእዎ ይኮነ እንታይ ከም ምዃኑ፣ ላኪን ሓቲትዎ ማለት እዩ። الله أعلم سبحانه وتعالى، لكن يريد أن يريه القدرة الإلهية لا يعجزها شيء። ያዕኒ ናይ ረቢ ቁድራ ከርእዮ ስለ ዝደለየ ሓቲትዎ ማለት እዩ። እዚኣ እንታይ እያ ኢልዎ። ኢልዎ እሱ ከዓ ሙሳ ዓለይሂ ሰላም قال هي عصاي أتوكأ عليها፣ እዚኣ ናተይ በትሪ እያ፣ ያዕኒ ይድገፈላ፣ ተፈላለየ ነገር ከም ዝገብረላ ነጊሩ ማለት እዩ። أستند عليها، أتوكأ عليها፣ ያዕኒ ይድገፈላ ማለት እዩ። وأهش بها على غنمي፣ ነተን ኣጣል ከዓኒ ነተን ኣባጊዕ ከዓ ብኡ ይብለን ማለት እዩ። ናፍትን ናፍትን ከይከዳ፣ ናብ ርሑቕ ከይከዳ ዝጥቀመሉ እየ እዚ ኢሉ። ولي فيها مآرب أخرى፣ ካልእ ነገር ከዓ እስትዕማላት ካልእ ነገር ከዓ ዝጥቀመላ እየ፣ ንዕኡ ጥራይ ዘይኮነ ንተፈላለየ ጠቕሚ ይጥቀመላ እየ ኢሉ መሊሱ ማለት እዩ። ድሕሪኡ ኣላህ ስብሓን ወተዓላ እንታይ ኢልዎ? قال ألقها يا موسى፣ ያዕኒ ካብ ኢድካሲ ደርብያ እዩ ተባሂሉ ማለት እዩ። ኣላህ ስብሓን ወተዓላ ምስ ሓተቶ ኣወለን ነጊርዎ፣ እንታይ እያ እዚኣ ኢልዎ፣ እታ በትሪ ምዃና እንታይ ከም ዝጥቀመላ ነጊርዎ ማለት እዩ። قال هي عصاي أتوكأ عليها وأهش بها على غنمي ولي فيها مآرب أخرى. قال ألقها يا موسى فألقاها فإذا هي حية تسعى قال خذها ولا تخف سنعيدها سيرتها الأولى። ያዕኒ እዚኣ ሕጂ ሓንቲ ካብተን መጀመርያ ሙዕጂዛ ኣላህ ስብሓን ወተዓላ ንሙሳ ዘርእዮ ማለት እዩ። እንታይ እያ ኮይና? እዛ በትሪ ዝነበረት ኖርማል ምስ ደርበያ እንታይ ተቐይራ? ያዕኒ ፈጅኣ ተቐይራ ማለት እዩ። ያዕኒ እዛ በትሪ ኖርማል በትሪ ዝነበረት ሓያ ኮይና፣ ያዕኒ ተመን ወይ ድማ ከምዚ ህይወት ዘለዎ ዓላጡል ካብ እምኒ ናብ ተመን ክቕየር ከሎ ብጣዕሚ ዘፍርሕ ነገር ማለት እዩ። يقول الله سبحانه وتعالى في آية أخرى: وأن ألق عصاك فلما رآها تهتز كأنها جان። ያዕኒ ክትንቀሳቐስ ከም ጅኒ ምስ ረኣያ ሰንቢዱ ማለት እዩ። حية تتحرك حركة سريعة جدا كأنها جني ولى مدبرا። ኣብ ካልእ ኣያት ኣብ ሱረት القصص ሃዲሙ ከይዱ ማለት እዩ። ሰንቢዱ ምስ ረኣዮ በትሪ ዝነበረ ብኢድካ ሃንደበት ናብ ተመን ክቕየር እንከሎ ጠብዓን ትስንብድ፣ طبيعة الحال ያዕኒ። ሃዲሙ ማለት እዩ፣ ሰንቢዱ ከይዱ። هرب موسى، ترك الموقع وترك المكان وهرب። ያዕኒ ሃዲሙ እንዳጎየ ከይዱ ሰንቢዱ ብጣዕሚ ከይዱ ማለት እዩ። ስለዚ وأن ألق عصاك فلما رآها تهتز كأنها جان ولى مدبرا ولم يعقب። ደሓር ኣላህ ስብሓን ወተዓላ يا موسى ያዕኒ أقبل ولا تخف إنك من الآمنين ኣላህ ስብሓን ወተዓላ ኸ ኢልዎ። ንዓ ተመለስ ኢልዎ፣ ኣብሽር፣ ያዕኒ ኣይትፍራሕ፣ ተመለስ ኢልዎ፣ ጸገም የለን። ያዕኒ ሙዕጂዛ ከም ምዃኑ ከርእዮ ስለ ዝደለየ ኣላህ ስብሓን ወተዓላ فناداه ኣላህ ስብሓን ወተዓላ يا موسى أقبل ولا تخف إنك من الآمنين. وفي آية أخرى قال خذها ولا تخف፣ ውሰዳ እንደገና ኣልዕላ ኣይትፍራሕ ተባሂሉ ኣብ ሱረት ጣሃ ኸዓ። فرجع موسى خوفا شديدا، حية ضخمة፣ ያኒ ድሓር እታ ተመንሲ ዓባይ ተመን እያ ኮይና፣ ዓቢ ተመን፣ ያኒ ከም ተመን ዘፍርሕ ከዓ የለን፣ ስብሓንላህ። حية ضخمة جدا فأمسكها፣ ያኒ በቲ ጭራኣ ሒዝዋ ማለት እዩ፣ من ذنبها فرجعت عصا። يقول الله سبحانه وتعالى قال خذها ولا تخف سنعيدها سيرتها الأولى። ኣላህ ስብሓን ወተዓላ እንታይ ኢሉ ኣብ ሱረት ጣሃ ማለት እዩ፣ ሓዛ ጸገም የለን፣ ከምቲ ዝነበረቶ ክመልሳ ኢልዎ ማለት እዩ። ያኒ قال خذها ولا تخف سنعيدها سيرتها الأولى። እዚኣ እታ ሓንቲ ሙዕጅዛ ኣላህ ስብሓን ወተዓላ ርእይዎ። እዚኣ ንባዕላሲ ቀላል ሙዕጅዛ ኣይኮነትን። በትሪ ዝነበረት ዓባይ ተመን ተቐይራ ኣሞ ክትንቀሳቐስ ክሪኣ እንከሎ፣ ያኒ ተመሊሱ እታ በትሪ መሓዙ ከማነይ ብጣዕሚ ዓጂብ እዩ ዝኾነካ። ولذلك ምስ ሓዛ ማለት እዩ ብጫፋ እንደገና ኣላህ ስብሓን ወተዓላ ከምታ ዝነበረታ በትሪ መሊስዋ ማለት እዩ። ترجع كما كانت። ዳሕራይ ካልኣይ ሙዕጅዛ ከዓኒ ከርእዮ ደልዩ ማለት እዩ። ካልኣይ ከዓኒ እዚ እቲ መጀመርያ ሙዕጅዛ እዩ። እዛ በትሩ፣ ኖርማል በትሩ ዝነበረት ሒዝዋ ናፍትን ናፍትን ዝኸይድ ተመን ከም ትቕየር ገይሩ ኣላህ ስብሓን ወተዓላ ኣርእይዎ። ያኒ ሕሰብዎ እስኪ፣ ተኸየሉ፣ ንተኸየል ኩላትናሲ ናይ መውቅፍ ናይ ሙሳ ዓለይሂ ሰላም፣ ያኒ ኣነ እየ ረቢ ኢሉ ክዛረቦ፣ እንደገና ከዓኒ ኣብ ኢዱ በትሪ ዝነበረ ተመን ክቕየር ክሪኦ፣ መሊሱ ከዓ ካልኣይ ነገር ድማ የርእዮ ማለት እዩ። ካልኣይ ሙዕጅዛ እንታይ ኢልዎ? واضمم يدك إلى جناحك፣ ያኒ ኢድካ ከዓኒ፣ ኢድካሲ፣ واضمم يدك إلى جناحك تخرج بيضاء من غير سوء آية أخرى ኢልዎ ኣላህ ስብሓን ወተዓላ። ኢድካ ከዓሲ ናብ ውሽጢ ጉልያኻ እትዎ፣ ያኒ ናብ ትሽትሽካ ናብ ጉልያኻ እትዎ እሞ ኣውፂኡ እንተረኣያ፣ ያኒ ፃዕዳ ትኸውን፣ በቃ ኑር ትኸውን። ብጣዕሚ እንታይ ሽሙ ኮይኑ ማለት፣ لنريك من آياتنا الكبرى። ኣላህ ስብሓን ወተዓላ፣ እዚ ከዓ ሓደ ካብቲ ካልኣይ ኣያ ወይ ካብቲ ካልኣይ ሙዕጅዛ ኣርእይዎ ማለት፣ ترجع፣ ያኒ እታ ተመን ምስ ተመለሰት፣ ሕጂ ከዓ እንታይ ኢልዎ? أدخل يدك تحت إبطك። ኢብጥ ማለት ከም ትሽትሽካ ማለት እዩ። واسلك يدك في جيبك። في جيبك ኣብ ካልእ ኣያ ኣብ ሱረት ልቀሰስ ከዓ واسلك يدك في جيبك ማለት እንታይ ማለት እዩ? እቲ ጅባ ብውሽጢ ክዳኑ ክእትዎ ከሎ መጠረሽትኡ ናብ ትሽትሽ የብፅሖ ማለት እዩ። أدخل يدك في فتحة الثوب نفس المعنى، يعني أدخل يدك في فتحة الثوب حتى تصل إلى تحت إبطك። ያኒ الإبط እዚ ትሽትሽ ማለት እዩ። موسى عليه السلام فعل ذلك، أدخل يده داخل الثياب إلى أن وصلت إلى إبطه، فلما أخرج يده فإذا هي تلمع كأنها شمس። ያኒ ኢዱ ከዓ ምስ ኣውፃሲ ፀሓይ እያ ትመስል ኮይና እታ ኢዱ በቃ ምብራሃ ማለት እዩ። نور عظيم يخرج منها، يقول الله سبحانه وتعالى واضمم يدك إلى جناحك تخرج بيضاء من غير سوء آية أخرى። እዚ ከዓ እቲ ካልኣይ ኣያ ማለት እዩ ኢልዎ ኣላህ ስብሓን ወተዓላ። ويقول عز وجل واسلك يدك في جيبك تخرج بيضاء من غير سوء። ያኒ ኣእትዎ እቲ ኢድካ እሞ ተውፅኦ ከለኻ ፃዕዳ ግን ምንም ኣይትፍራሕ፣ ዘፍርሕ ነገር ኣይኮነን። ليس فيها أذى፣ እቲ ከምዚ ገለ ነገር ኮንካስ ኣይኮንካ፣ ያኒ ብሕማም ኣይኮነን። ያኒ أرجعها እንደገና ምስ መለስካዮ፣ እንደገና ማለት እዩ፣ مرة أخرى يذهب النور وإذا أدخلها ترجع للنور። ያኒ እቲ ኢዱ ተእትይዎ ፀሓይ ኑር ይኸውን፣ እንተመሊስዎ እንደገና ከዓኒ ኖርማል ኢዱ ይኸውን። ስለዚ ንሱ ይቋፃፀሮ ማለት እዩ። يتحكم في النور كما يشاء، آية من عند الله، معجزة ማለት እዩ። እዚ ከዓ ሙዕጅዛ። ድሕሪኡ እንታይ ኢልዎ? واضمم إليك جناحك من الرهب፣ ኣብ ሱረት ልቀሰስ ማለት እዩ፣ ኣብ ኣያ 32። اسلك يدك في جيبك تخرج بيضاء من غير سوء واضمم إليك جناحك من الرهب فذلك برهانان من ربك። እዚ ክልተ ቡርሃን፣ ክልተ ደሊል ኣላህ ስብሓን ወተዓላ ደሊል ሂብዎ፣ ሙዕጅዛ ሂብዎ ማለት እዩ። እታ ኢድ ኖርማል ንክትምለስ ተፈሪሕካ ድማ ኣይትፍራሕ። إذا شعرت بالخوف اطوي يدك على بعضهم يذهب عنك الخوف። ያኒ ነብስኻ ከምዚ ክልተ ኢዱሲ ጥውይ ኣቢሉስ ንነብሱ እንድሕር ሒዙሲ እቲ ፍርሒ ይኸደልካ ኢልዎ ኣላህ ስብሓን ወተዓላ ሓቢርዎ። ነብሱ ከረጋግእ ባዕሉ ማለት እዩ። ስለዚ ከምኡ ክትገብር ትኽእል ኢኻ። اضمم يدك إلى جناحك، جناح الإنسان يداه، يذهب عنك الخوف من الرهب. فذلك الأمرين الأولين العصا واليد። ሕጂ እዚአን ክልተ ሙዕጅዛ፣ ክልተ ሙዕጅዛ ተዋሂቡ ማለት እዩ። برهانان من ربك። እዚ ኸ ንምንታይ ስለ ንኽገብር እዩ እዚ ክልተ ደሊል ተዋሂቡ ዘሎ? ዓቢ መስኡልያ፣ ነቢ ኮይኑ ሓላፍነት ሒዙ ተቐቢሉ ናብ ምንታይ ንኽኸይድ እዩ ኣላህ ስብሓን ወተዓላ ዝብሎ ዘሎ? እንታይ ኢልዎ ማለት እዩ? فذلك برهانان من ربك إلى فرعون وملئه إنهم كانوا قوما فاسقين። እዚ ትወሃቦ ዘለኻ ሓላፍነት፣ ኣላህ ስብሓን ወተዓላ ዝህቦ ዘሎ ንምንታይ እዩ? ናብ ፍርዖንን ናብቲ ህዝቡን ክኸይድ፣ لأنه فاسقين ظالمين ስለ ዝኾኑ ማለት እዩ። لنريك من آياتنا الكبرى። ድሓር ኣላህ ስብሓን ወተዓላ እንታይ ኢልዎ? لنريك من آياتنا الكبرى፣ ካብቲ ኣያት ወይ ሙዕጅዛ ወይ ድማ ተኣምር ዝኾነ ናይ ኣላህ ስብሓን ወተዓላ ኣርእይዎ ክልተ ነገር ማለት እዩ። ድሓር من أعظم آيات الله عز وجل፣ ንምንታይ እዚ ከዓኒ ናብ ፍርዖን ንኸይድ ማለት። ድሕሪኡ እንታይ ኢልዎ? اذهب إلى فرعون إنه طغى። ያዕኒ ናብ ፍርዖን ኪድ፣ ምኽንያቱ طغى፣ طغى ከዓኒ፣ طغى ማለት ሓደ ሰብ ካብ መጠን ንላዕሊ ክሓልፍ እንከሎ፣ ካብቲ ግቡእ ንላዕሊ ክሓልፍ ከሎ طاغي ይበሃል። الطغيان يعني الزيادة في الظلم፣ ያዕኒ ካብ መጠን ንላዕሊ ሰብ ዙልም ክገብር ከሎ፣ ካብ መጠን ንላዕሊ ዘይኮነ ነገር ክገብር ከሎ طاغي ይበሃል። ስለዚ إنه طغى። ፍርዖን ከዓ طبعا እንታይ ከም ዝበለ ኩላህና ንፈልጥ ኢና። فلذلك እንታይ ኢሉ ማለት እዩ ሙሳ ዓለይሂ ሰላም? ከምኡ ኢሉ ምስ ተኣዘዘ على طول طبعا ተቐቢልዎ ማለት እዩ እቲ ሓላፍነት። قال رب اشرح لي صدري ويسر لي أمري واحلل عقدة من لساني يفقهوا قولي። ያዕኒ እዛ ዱዓ እዚኣ ገይሩ ማለት እዩ። ኣንታ ረቢ፣ ያዕኒ اشرح لي صدري፣ ያዕኒ ወስዓለይ፣ ልበይ ወስዓለይ፣ ወሰህለለይ ኣምረይ ኩሉ ነገር፣ واحلل عقدة من لساني፣ እቲ ኣብ መልሓሰይ ድማ ተጋእ መጋእ ዘብለኒ ከዓኒ ክፈተለይ፣ يفقهوا قولي ማለት በላቓ ኣይነበሮን፣ ክዛረብ ከሎ ቁሩብ ታእታእ ስለ ዝብል ነበረ። ኣብነት ከምኡ ኢሉ ዱዓ ገይሩ ማለት እዩ። في لساني حبسة تأتأة كيف أدعوهم وأنا على هذا الحال። ያዕኒ እሱ እንታይ እዩ ሓሲቡ? ከምዚ ኢለ ታእታእ እንዳበልኩሲ ዳዕዋ ንኽትገብር በላቓ ስለ ዘድልየካ፣ ናይ ክእለት ዘረባ ስለ ዘድሊ፣ ሙሳ ዓለይሂ ሰላም ፈሪሑ ማለት እዩ። ከመይ ገይረ እየ ዳዕዋ ክገብሮም? ስለዚ እንታይ ኢሉ እቲ ዱዓ ዝገበሮ ንረቢ ዝለመኖ ማለት እዩ? ኣነ ኣብኡ ከይደሲ እንድሕር ዳዕዋ ክገብሮም ኮይነሲ መልሓሰይ ጠላቓ ግበረለይ፣ ያዕኒ ቅልል ዝበለ፣ ከምዚ ኩሉ ግዜ ዝሽገሮ ከይኸውን ማለት እዩ። ስለዚ ኣላህ ስብሓን ወተዓላ ከዓኒ أدعوهم وأنا على هذا الحال። فسبحان الله من بعد هذا الدعاء፣ ድሕሪ እዚ ዱዓ እዚ ምስ ገበረ ከዓ كان موسى إذا تكلم يعني يتأتأ፣ ያዕኒ ኖርማል ግዜ ክኸውን ከሎ ሙሳ ዓለይሂ ሰላም ይትእትእ፣ ያዕኒ ጋእጋእ ይብል ማለት እዩ ክዛረብ እንከሎ። ኣለዉ ሓደ ሓደ ሰባት ምሽ ቀልጢፎም ዘረባ ዘይወፀሎም ከምኡ ዓይነት ማለት እዩ። وإذا دعا الناس፣ ኣብ ዳዕዋ ክኸውን ከሎ ግን ወንፍርዖን ዳዕዋ ክገብር ከሎ ግን في منتهى الفصاحة ይኸውን። ያዕኒ ብጣዕሚ ፈሲሕ፣ ያዕኒ ቁድራ ዘለዎ ኣዘራርባ ዓጂብ ዝኾነኩም ድሕሪ እዚ ዱዓ እዚ ምስ ገበር ማለት እዩ። وإذا وقف موقف دعوة يفتح الله سبحانه وتعالى لسانه። ያዕኒ ኣላህ ስብሓን ወተዓላ ነቲ ዳዕዋ ክኸውን ከሎ፣ ያዕኒ ربنا يفتح عليه፣ ያዕኒ ብቐሊሉ ብጠላቓ ይመፀሉ ማለት እዩ። እቲ ሊሳኑ መልሓሱ ብዘይ ሽግር ይዛረብ ማለት እዩ። ግን ዳሕራይ ናብ ኖርማል ህይወቱ ክኸይድ ከሎ፣ وإذا كان في حياته اليومية ترجع العقدة፣ ያዕኒ ኖርማል ሰብ ክኸውን ከሎ፣ ብህይወቱ ብገዝኡ ገለ ክኸውን ከሎ፣ እታ ታእታእ ትምለስ ማለት እያ። ولذلك ንሱ እንታይ ኢሉ? واحلل عقدة من لساني يفقهوا قولي። ያዕኒ ስብሓንላህ ኩሉ ኣላህ ስብሓን ወተዓላ قال رب اشرح لي صدري ويسر لي أمري واحلل عقدة من لساني يفقهوا قولي ኢሉ ማለት እዩ። ረብል ዓለሚን ክስህለልካ ከሎ፣ ረብል ዓለሚን ከቕልለልካ ከሎ፣ ረብል ዓለሚን መቕቡል ክገብሮ ከሎ እምበረይ፣ ወዲ ሰብ ምንም ክገብር ኣይኽእልን እዩ። ኩሉ ብተውፊቅ ምን ኣላህ ስብሓን ወተዓላ እዩ። ዝኾነ ነገር ንገብሮ ኣላህ ስብሓን ወተዓላ ተውፊቅ ተወሲኹሉ እዩ ኣብ ኩሉ ምስኻዕ ዝኸውን። ወኢላ በኒ ኣደም ባዕሉ ዝገብሮ ነገር ኣይኮነን። ስለዚ ሓታ ዓላ ምስተዋ ነቢ ኮይኑ ከማን ንረቢ ለሚኑ፣ ያዕኒ ኣቕልለለይ ኢሉ፣ ፍዕለን ኣላህ ስብሓን ወተዓላ ከዓ ኣቕሊሉሉ ማለት እዩ። تقول أم المؤمنين عائشة أعظم شفاعة في التاريخ، لما قيل أي الناس أشفع؟ فقالت موسى عندما يشفع لأخيه أن يكون نبيا، فأي شفاعة وأي واسطة أكبر من شفاعة موسى عليه السلام حتى صار هارون نبيا، أنه قال، يعني እንታይ፣ فلما قضى موسى الأجل، يعني ኣላህ ስብሓን ወተዓላ፣ ዓኢሻ ትሕክየልና ማለት እዩ። ካብዚ ዝበልፅ ሸፋዓስ የለን ኣብ ታሪክ ኣብ ኣዱንያ፣ ሓደ ሰብ ከም ሙሳ ዓለይሂ ሰላም ሸፋዓ ዝገበረ ንሓዉ ማለት እዩ። ሓዉ ኖርማል ሰብ እዩ ነይሩ፣ ላኪን እንታይ ኢልዎ ማለት እዩ፣ ለሚኑ ዱዓ ገይሩ፣ እቲ መዓልቲ ምስ ወደአ ማለት እዩ። تقول أم المؤمنين عائشة أعظم شفاعة في التاريخ لما قيل أي الناس أشفع؟ فقالت موسى عندما شفع لأخيه أن يكون نبيا. ነቢ ንክኸውን ሓዉ ዝለመኖ ሙሳ ሲ ንረብል ዓለሚን ዋስጣ፣ ያዕኒ ዓቢ ዋስጣ ዝተሓተተ፣ ኣላህ ስብሓን ወተዓላ ብሙሳ ማለት እዩ። ንምንታይ ሓዉ ነቢ ንክኸውን ዝጠየቀ? ንምንታይ እሱ ሓቲቱ? መጀመርያ ዱዓ ገይሩ፣ قال رب اشرح لي صدري ويسر لي أمري واحلل عقدة من لساني يفقهوا قولي ኢሉ። ደሓር ካልኣይ እንታይ ኢሉ ቀፂሉ? واجعل لي وزيرا من أهلي هارون أخي اشدد به أزري وأشركه في أمري كي نسبحك كثيرا ونذكرك كثيرا إنك كنت بنا بصيرا. قال قد أوتيت سؤلك يا موسى. ኣላህ ስብሓን ወተዓላ ولقد مننا عليك مرة أخرى. ያዕኒ ኣላህ ስብሓን ወተዓላ ከዓኒ ዓላጡል ተቐቢልዎ ሓቲቱ። እቲ ሕትኡ ድማ እንታይ እዩ ነይሩ? ኣነ በይነይ ከይከይድሲ ሓወይ ምሳይ ግበረ፣ واجعل لي وزيرا من أهلي هارون أخي፣ ያዕኒ ድጋፍ ክኾነኒ፣ ሓገዝ ክኾነኒ። እሱ ከዓ ሃሩን ከዓ ንፉዕ እዩ ነይሩ ዘረብኡ፣ ነቢ ክኸውን ምስኡ ማለት እዩ። ድሓር ከዓ ብሓንሳብ ኮይንና ክንስብሐካ ክንዝክረካ፣ إنك كنت بنا بصيرا፣ ንስኻ ናህናስ ኩሉ ትፈልጥ ኢኻ ያ ረቢ ኢሉ ማለት እዩ። ኣላህ ስብሓን ወተዓላ ሙባሸረተን ኢልዎ قد أوتيت سؤلك يا موسى፣ ያዕኒ እቲ ዝሓተትካዮ ቅቡል ኢልዎ ኣላህ ስብሓን ወተዓላ። ያዕኒ ዓኢሻ ኣባህልኣ እንታይ እዩ? ማንም ሰብ ሸፋዓ፣ ያዕኒ ጋና ኣብ ኣዱንያ ሸፋዓ ኣብ ታሪክ ተገበረ ናይ ሙሳ ንሓዉ ንረቢ ዝለመነሉ ምስኡ ንክኸውን ነቢ ንክኸውን ዝለመነሉ፣ ወፍዕለን ሃሩን ነቢ ኮይኑ ምስ ሙሳ ዓለይሂ ሰላም ናብ ፍርዖን ከይዶም ዳዕዋ ክገብርሉ፣ ኣብ ቀጻሊ ትመጽእ ክፋል እንታይ ከም ዘኣጋጠሞም ምስ ፍርዖን ክንገልጽ ኢና። وأقول قولي هذا وأستغفر الله لي ولكم، والسلام عليكم ورحمة الله وبركاته.